ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣብ ኣዲስ ኣበባ ኣዳራሽ ሚሌኒየም ምርኢት ሙዚቃ ኣሸንዳ ዘሰናድአ ኣብ ትሕቲ ቀይዲ ምእታዉ፣ ውድብ ሕቡራት ሃገራት ኣብ ክልል ኣምሓራ ብዝተፈጥረ ግጭት ህይወቶም ናይ ዝሰኣኑ ውልቀ ሰባት ቁጽሪ ኣመልኪቱ ኣውጺእዎ ዘሎ መግለጺ፣ ምስራዝ ኣብ ስዊዘርላንድ ክካየድ ተሓሲቡ ዝነበረ ፌስቲቫል ኤርትራውያን ዝምልከት ወጺኡ ዘሎ ዜና፣ ኣሜሪካ ኣብ ሶማል ደብዳብ ነፈርቲ ምክያዳን መራሕቲ ኒጀር ኣብ ልዕሊ ኤምባሲ ፈረንሳ ስጉምቲ ወሲዶም ምህላዎም ምግላጹን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ኢትዮጵያ ክልል ኣምሓራ ዝረአ ዘሎ ቅትለት፣ ህውከትን ግህሰት ሰብኣዊ መሰላትን ደው ንኽብል መጸዋዕታ ዘቕረበ ውድብ ሕቡራት ሃገራት፣ ኣብዘን ዝሓለፋ ክልተ ኣዋርሕ ጥራሕ 183 ሰባት ህይወቶም ከም ዝሰኣኑ ሓቢሩ። ወሃቢ ቃል ቤት ምኽሪ ሰብኣዊ መሰላት ውድብ ሕቡራት ሃገራት ማርታ ሁርታዶ፣ ብሰንኪ እቲ ኣብ ገለ ክልላት ኢትዮጵያ ዘንቆልቁል ዘሎ ኩነታት ሰብኣዊ መሰላት ኣዚና ተሻቒልና ኣለና ክትብል እንከላ፣ ውድብ ሕቡራት ሃገራት ድማ እዚ ኲናት ካብ ዝጅምር ኣብ ዝሓለፉ ክልተ ኣዋርሕ ጥራሕ 183 ሰባት ህይወቶም ከም ዝሰኣኑ እዩ ገሊጹ። እቲ ቤት ጽሕፈት ኣብ ዝዘርግሖ መግለጺ፣ ኣብ መንጎ ሰራዊት ፈደራልን ሓይልታት ፋኖን ዝተወልዐ ግጭት ስዒቡ፣ ድሕሪ 4 ነሓሰ 2023 ዝሓለፈ ኣዋጅ ህጹጽ እዋን፣ ኩነታት ጸጥታ ኣዝዩ ከም ዘንቆልቆለ እዩ ጠቒሱ። ውድብ ሕቡራት ሃገራት ሰበ ስልጣን መንግስቲ ጃምላዊ ማእሰርቲ ደው ከብሉ፣ መንግስቲ መሰላት ከጻርን ብሃውሪ ዝተኣስሩ ድማ ንኽፍትሑን እውን ጻውዒት ኣቕሪቡ ኣሎ። ወሃቢት ቃል ሳራ ሁርታዶ ወሲኻ፣ ኩሎም ተዋሳእቲ ቅትለት፣ ግጭትን ግፍዕን ደው ከብሉ እያ ጻውዒት ኣቕሪባ። ኣብ ዝሓለፈ ሰሙን ቤት ጽሕፈት ምውህሃድ ሰብኣዊ ረድኤት ውድብ ሕቡራት ሃገራት ኣብ ቀንዲ ከተማታት ክልል ኣምሓራ ሓዊሱ ንሰሙናት ዝጸንሐ ጎንጺ ከም ዝሃድአ ኣፍሊጡ ምንባሩ ዝዝከር እዩ። ይኹን እምበር፣ ኣብ ማሕበራዊ መራኸቢታት ዝተዘርግሐ ሓበሬታ፣ ኣብ ዝሓለፈ ሰሙን መወዳእታ ኣብ ዝተፈላለዩ ከባቢታት ጎንጺ ከም ዝነበረ ዘመልክት ኮይኑ፣ ኣብ ደብረ ታቦር እውን ግጭት ከም ዝነበረ ምንጭታት ገሊጾም እዮም። ክልላዊ ቤት ምኽሪ ክልል ኣምሓራ ብ19 ነሓሰ ነቲ ዝነበረ ኣልዒሉ ሓድሽ ርእሰ ምምሕዳር ምሻሙ ዝዝከር እዩ። ኣብ ዝተፈላለዩ ከባቢታት ክልል ኣምሓራ ኣብ መንጎ ሓይልታት ፈደራልን ዕጡቓት ፋኖን ዝተፈጥረ ግጭት እናገደደ ከይዱ፣ መንግስቲ ፈደራል ንሽዱሽተ ኣዋርሕ ዝጸንሕ ኣዋጅ ህጹጽ እዋን ከም ዝኣወጀ ይፍለጥ። ኣብቲ ግጭት ህይወት ሰላማውያን ሰባት ከም ዝሓለፈ፣ ሰበ ስልጣን መንግስቲ ከም ዝተቐትሉ፣ ንብረት ከም ዝዓነወን ከም ዝተዘምተን፣ ኣብ ዝተፈላለዩ ከባቢታት እቲ ክልል መሓውር መንግስቲ ከም ዝፈረሰን ተገሊጹ እዩ። ኣብ ኣዲስ ኣበባ ኣዳራሽ ሚሌኒየም ዝሓለፈ ሰሙን ዝተዳለወ ምርኢት ሙዚቃ በዓል ኣሸንዳ ዘሰናድአ ኤፍሬም ኤርሚያስ፣ ኣብታ ሃገር ህውከትን ናዕብን ብምልዕዓል ተጠርጢሩ ብቐዳም ኣብ ትሕቲ ቀይዲ ድሕሪ ምእታዉ፣ ሎሚ ሰሉስ ኣብ ቀዳማይ ደረጃ ፈደራል ቤት ፍርዲ ኣራዳ ከም ዝቐረበ ተገሊጹ። ወናኒ ፊደል ላውንጅ ዝኾነ ኤፍሬም፣ ምስሊ መንግስቲ ብምጽላምን ህውከት ብምልዕዓልን ዝብል ክሲ እዩ ብፖሊስ ተመስሪትሉ ዘሎ። ጠበቓታት ኤፍሬም ብወገኖም፣ እቲ ምርኢት ከምቲ ምምሕዳር ከተማ ኣዲስ ኣበባ ዝፈቕዶ ብሰላም ምሕላፉን ኣብቲ መዓልቲ ኣብ ከባቢ ወሎ ሰፈር ኣጋጢሙ ዝተባህለ ስእነት ጸጥታ ካብ ኣዳራሽ ሚሌኒየም ወጻኢ ዝተፈጥረ ጸገም ጸጥታ ብምዃኑ ኣዳላዊ ምርኢት ተሓታቲ ከም ዘይኮኑ እዮም መጒቶም። ኤፍሬም ብወገኑ፣ ኣብ ግዜ ምርኢት ንሰላም ኢና ሰቢኽና ክብል ቃሉ እዩ ሂቡ። ፖሊስ ቃል ተጠርጣሪ ንምቕባል፣ መረዳእታ ንምእካብን በቲ ናዕቢ ኣብ ልዕሊ ንብረት ዝበጽሐ ዕንወት ንምዕራይን ተወሳኺ 14 መዓልቲ ክወሃቦ ንቤት ፍርዲ ሓቲቱ ኣሎ። ተጠርጣሪ ነቲ ዝግበር ዘሎ መርመራ ከተዓናቕፍ ስለ ዝኽእል ድማ ከይፍታሕ እዩ ፖሊስ ሓቲቱ። ጠበቓታት ኤፍሬም ብወገኖም፣ እቲ ጉዳይ መሰል ዋሕስ ኣይክልክልን እዩ ኢሎም ክካትዑ እንከለዉ፣ ኣብ መወዳእታ እቲ ቤት ፍርዲ ንፖሊስ ተወሳኺ ሸውዓተ መዓልታት ብምፍቃድ ቆጸራ ሂቡ ኣሎ። ዝሓለፈ ቀዳም ብፖሊስ ኣብ ትሕቲ ቀይዲ ዝኣተወ ኤፍሬም፣ ኣብ ኮሚሽን ፖሊስ ኣዲስ ኣበባ ተኣሲሩ ከም ዝርከብ እውን ተገሊጹ ኣሎ። ኣብ ሃገረ ስዊዘርላንድ ዕለት 1 መስከረም በቶም ነቲ ኣብ ኤርትራ ዘሎ መሪሕነት ዝድግፉ ኤርትራውያን ተወዲቡ ክካየድ ተሓሲቡ ዝነበረ ፌስቲቫል፣ ምስ ጸጥታ ብዝተሓሓዝ ምኽንያት ምምሕዳር እታ ከተማ ነቲ ፌስቲቫል ክስርዞ ከም ዝወሰነ ተገሊጹ። ብሊክ እትበሃል ማዕከን ኣስፊራቶ ኣብ ዘላ ዜና፣ ምስራዝ ናይዚ ፌስቲቫል ብምኽንያት እቲ ኣብ መንጎቶም ኣብ ኤርትራ ዘሎ ፖለቲካዊ መሪሕነት ዝቃወሙን ዝድግፉን ኤርትራውያን ዝተፈጥረ ፍሕፍሐ ከም ዝኾነ ክትገልጽ እንከላ፣ እቲ ፌስቲቫል ንዓርቢ ዕለት 1 ክካየድ መደብ ከም ዝነበረን፣ ድሮ እውን ኣብ ማሕበራዊ ገጻት ኢንተርኔት ብቋንቋ ትግርኛ "ዓወት ንህዝብና፣ ዘለኣለማዊ ዝኽሪ ንጀጋኑና" ዝብል ጭርሖ ዘለዎ ምስሊ ናይ ሰራዊት ኤርትራ ዝርከቦ ናይ ዕድመ ፖስተራት ይዝርጋሕ ነይሩ ድሕሪ ምባል፣ ንውልቃዊ ድሕነቱ ክትብል ሽሙ ብኤልያስ ዝቐየረቶ ሓደ ካብ ተቃወምቲ ናይዚ ፌስቲቫል ድማ፣ እዚ ምስልታትን ጭርሖታትን ናይቲ ኣብ ዓድና ዘሎ ውልቀ መላኺ እዩ ብምባል ነቲ ፌስቲቫል ዘለዎ ተቃውሞ ከም ዝገለጸን፣ መደብን ዕለትን ናይቲ ፌስቲቫል ምስ ረኣዩ ድማ ምስ የዕሩኽቱ ኮይኑ ነቲ ፌስቲቫል ክቃወሙ ኣስታት 150 ሰላማዊ ሰልፊ ክገብሩ ክገብሩ ዝኽእሉ ኤርትራውያን ከም ዝኣኻኽበን ኣብታ ዕለት ናይቲ ፌስቲቫል ከኣ ተቃውሞ ክገብሩ ሕቶ ኣቕሪቦም ከም ዝነበሩን እዩ ነዛ ማዕከን ገሊጹላ። ምምሕዳር እቲ እዚ ፌስቲቫል ክካየደላ ተሓሲቡ ዝነበረ ከተማ ግና ኣብቲ እቲ ፌስቲቫል ክካየደሉ ተሓሲቡ ዝነበረ መዓልቲ ንዕኡ ዝቃወም ሰላማዊ ሰልፊ ንምግባር ሕጋዊ ሕቶ ዘቕረቡ ተቃወምቲ ናይቲ ፌስቲቫል ከም ዘለዉ ምስ ፈለጠ፣ ነቲ ኣብ ከም በዓል ስቶክሆልምን ጊሰንን ዘጋጠመ ኩነታት ኣብ ግምት ብምእታው ነቲ ፌስቲቫል ክስርዞ ከም ዝወሰነ እዩ ተገሊጹ። ምስራዝ ናይዚ ፌስቲቫል ብዝምልከት ድማ ከንቲባ እታ ከተማ ዝኾነ ኒክላውስ ጊፌለር ነዛ ማዕከን ኣብ ዝሰደዶ ሓበሬታ ኣረጋጊጹ ኣሎ። እቲ ከንቲባ ብተወሳኺ እቲ እቲ ፌስቲቫል ክካየደሉ ዝተመደበ ቦታ ንፌስቲቫል ከምኡ ድማ ንዕኡ ዝቃወም ሰላማዊ ሰልፊ ክካየደሉ ዝኽእል ቦታ ከም ዘይኮነን ጸጥታዊ ውሕስነት ኣብ ሓደጋ ከይኣቱ ብምስጋእ ድማ ነቲ ፌስቲቫል ክስርዝዎ ከም ዝወሰኑ እውን ነዛ ማዕከን ሓቢሩ ኣሎ። እቶም ነዚ ፌስቲቫል ከይካየድ ዝተቃወሙ ኤርትራውያን ዕለት ናይቲ ፌስቲቫል ምስ ፈለጡ ኣብታ ዕለት ናይ ተቃውሞ ሰላማዊ ሰልፊ ንኽገብሩ ካብ ፖሊስ ፍቓድ ሓቲቶም ተቐባልነት ረኺቦም ከም ዝነበሩ እውን ኣብቲ ኣብዛ ማዕከን ተዘርጊሑ ዘሎ ዜና ተጠቒሱ ኣሎ። ኣሜሪካ ብጻውዒት መንግስቲ ሶማል ኣብ ዘካየደቶ ደብዳብ ነፈርቲ ብውሕዱ 13 ዕጡቓት ኣልሸባብ ከም ዝቐተለት ገሊጻ። ኣብቲ ብ28 ነሓሰ ኣብ ደቡባዊ ሶማል ዝተኻየደ ናይ ነፈርቲ ደብዳብ ኣብ ልዕሊ ሰላማውያን ሰባት ብዛዕባ ዝበጽሐ ጉድኣት ኣይተጠቕሰን ኣሎ። ነፈርቲ ውግእ ኣሜሪካ ኣብ ሶማል ደብዳብ ዘካየዳ ዘለዋ ሰራዊት መንግስቲ ሶማል ኣብ ማእከላይ ዞባ እታ ሃገር ንዝርከብ መዓስከር ኣልሸባብ ድሕሪ ምቁጽጻር እዩ። እቲ ሰራዊት ኣብ ዞባ ታሕታይ ሸበለን ካልእ ክፋል እቲ ዞባታትን ተመሳሳሊ ዕላማ ዘለዎ መጥቃዕትታት ኣብ ምክያድ እዩ ዝርከብ። መንግስቲ ሶማል ኣልሸባብ ካብታ ሃገር ጠቕሊሉ ንምጽራግ ዝዓለመ ካልኣይ መድረኽን ወሳንን መጥቃዕቲ ኣብ ዝጅምረሉ ዘሎ እዋን ደገፍ ኣሜሪካን ጎረባብቲ ሃገራትን ይሓትት ኣሎ። ኣምባሳደር ፈረንሳ ካብ ሃገሮም ክወጽእ ድሕሪ ምሕታቶም ብፈረንሳ መንጻግ ዘጋጠሞም ኣብ ኒጀር ብዕልዋ ስልጣን ጨቢጦም ዘለዉ ወተሃደራውያን ጁንታ ነቲ ኣብ ርእሰ ከተማ ዝርከብ ኤምባሲ ፈረንሳ ቀረብ ኤሌክትሪክን ማይን ብምኽላእ ኣብ ከቢድ ሓደጋ ኣውዲቖሞ ከም ዘለዉ ተገሊጹ። እቶም ወተሃደራውያን መራሕቲ ብተወሳኺ ናብቲ ኤምባሲ ዝኾነ መግቢ ከይኣቱ እውን ትእዛዝ ኣመሓላሊፎም ከም ዘለዉ ኣብ ማሕበራዊ መራኸቢታት ይሕበር ኣሎ። ፕሬዚደንት ናይቲ መሰጋገሪ መንግስቲ ኢሉ ባዕሉ ኣዊጁ ዘሎ ወተሃደራዊ ሓይሊ ኩለን ኣብታ ሃገር ዝርከባ መሻርኽቲ ወተሃደራውያን መደበራት ፈረንሳ ነቲ ኤምባሲ ናይ ማይን ኤሌክትሪክን ኣገልግሎታት ከቕርባሉ ዝኾነ ዓይነት መግቢ ክልእኻሉን ከይፍትና እውን ኣጠንቂቑ ኣሎ። ነቲ መጠንቀቕታ ዕሽሽ ብምባል ነቲ ኤምባሲ ዘድልዮ ኣገልግሎታት ክቕርባ ምስ ዝፍትና ግን ከም ጸላኢ ህዝቢ ኒጀር ተቖጺረን ኣብ ልዕሊአን ተሪር ስጉምቲ ክውሰድ ምዃኑ እውን ኣጠንቂቑ። ኣብ ኒጀር ዕልዋ መንግስቲ ዝፈጸሙ ወተሃደራውያን ጁንታ ኣብ ልዕሊ ኤምባሲ ፈረንሳ ኣብታ ሃገር ከምዚ ዓይነት ስጉምቲ ዝወስዱ ዘለዉ እቲ ኤምባሲ ካብታ ሃገር ክወጽእ ናይ 48 ሰዓታት ዕድል ድሕሪ ምሃቦም እቲ ዕድል ሓሊፉስ ፕሬዚደንት ፈረንሳ ኢማኑዌል ማክሮን ኤምባሲ ሃገሩ በቲ ንሶም ፕሬዚደንት እታ ሃገር ኢሎም ዝኣምኑሉ ኣብ ትሕቲ ቀይዲ ዘሎ ካብ ስልጣኑ ዝተዓለወ ፕሬዚደንት መሓመድ ባዙም እንተዘይኮይኑ በቶም ስልጣን ጨቢጦም ዘለዉ ወተሃደራውያን መራሕቲ ዝተዋህበ ትእዛዝ ከም ሕጋዊ ገይሮም ከም ዘይርእይዎን ከም ዘይቅበልዎን ድሕሪ ምዝራብ እዩ። ፈረንሳ ወተሃደራውያን መራሕቲ ዕልዋ ኒጀር ንኣምባሳደራ ከባርሩ ስልጣን ከም ዘይብሎም ብምግላጽ እያ እቲ ኣምባሳደር ኣብታ ሃገር ክጸንሕ ምዃኑ ትገልጽ ዘላ። ይኹን እምበር ሕጂ እዞም ወተሃደራውያን ጁንታ ኣብ ልዕሊ እቲ ኤምባሲ ናይ ፈረንሳ ወሲዶሞ ዘለዉ ስጉምቲ ነቲ ኣብ መንጎ ክልቲአን ሃገራት ዘሎ ኩነታት ካብ ምግዳድ ሓሊፉ ንክልቲአን ሃገራት ናብ ዝኸረረ ፖለቲካውን ዲፕሎማስያውን ወጥሪ ከእትወን ከም ዝኽእል ይሕበር ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።